መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ሎሚ ከዓኒ ሓድሽ ቁም ነገር ሒዘልኩም መጽየ ኣለኹ። ምዃን ቪድዮ ናተይ ሓቂ ሓይሽ ኩሉ ክጠቕመኩም ኢለ እየ ዝገብሮ። እቲ ገሊኡ ኸማን ደስ ዘይብለኩም፣ ምናልባት ከምቲ ናይ ትማሊ ንገሊኹም ምናልባት ከም ጌጋ ርኢኹም ኣለኹም። ብዛዕባ ኣወዳት ገለ ኢለ ዝመላእኽዎ ማለት እዩ። ከምኡ ግን ክገብር ከለኹ ኣገዳሲ እየ ዝብሎ ስኢታት ከማን ንሕብረተሰብና፣ በርከ ስኢታት እዩ ከዓ ንሕብረተሰብና ዘዕንዎ ዘሎ ብናተይ ኣረኣእያ ማለት እዩ። እሱ ከዓ ንኩሉ ሰብ ኣይኮነን ዝምልከቶ ማለት እዩ። ከምኡ እንድሕር ኢለ ኩሉ ሰብ ከምኡ እዩ ማለት ኣይኮነን። ነቲኦም ቀጠፍቲ እዩ ዝምልከቶም። ሓቂ ሓይሽ ምስታ ስማርት፣ ሚስ ስማርት ዝበሃሉ ወይ ንነብሶም ዝቆጽርዋ ንኸምኦም እዩ ዝምልከቶም። ስለዚ ስኒ ከምዚ፣ ያ፣ ብጌጋ ከይትርድእዎ፣ ሓደ ተጋጊኺ ኢሉ ጽሒፍለይ፣ ግን ደስ ኢልኒ ከዓ ከምኡ ምጽሓፉ። ግን እንተዘረድኣኒ እቲ ጌጋ ናተይ ከዓ ኣየናይ ነጥቢ እዩ ብጌጋ ደስ ምስ በለኒ። ስለዚ፣ ክስታይ ነጻ ኮይንኩም፣ ፊድባክ ሃቡኒ ማለት እዩ። ነቲኦም ዘይምልከቶም ከዓ ይሓድግዎ ማለት እዩ። ሰሚዖም ከምኡ ደኣ ኣሎ ድዩ ኢሎም ይሓልፍዎ ማለት እዩ። ኤኒወይ፣ ሎሚ፣ ዘምጻኒ ዘሎ ግን እንታይ እዩ? መሰልካ ኣብ ስራሕ ማለት እዩ። ንሕና ብጠቕላላ ክንብል ዝኽእል፣ ኣብ ሓደ መሰል ዘለዎ ዓዲ ኢና ንነብር ኩላትና። ኣብ ጀርመን ዲና ዘለና፣ ኣብ ስዊድን ዲና ዘለና፣ ኣብ ዘዘለናዮ ቦታ ብሕልፊ ኤውሮጳ ንበሎ፣ እቲ መሰላት፣ ያ ፍሉጥ እዩ። እቲ መሰል ከዓ ንኹሉ እዩ። ንሃብታም ንድኻ ዝበሃል መሰል የለን። ወይ ሓይሊ ዘለዎ፣ ኣብ መንግስቲ ዝሰርሕ ዝያዳ፣ እንታይ ዝበሃል፣ መሰል ኣለዎ። ኣዝማድ ዘለዎ ኣብ መንግስቲ ትካል ዝሰርሑ ዝያዳ መሰል ኣለዎ ኣይኮነን። በቃ እቲ መሰል ንኹሉ እዩ። እቲ መሰልካ ክትፈልጦ ከዓ ኣገዳሲ እየ ዝብል። ከመይ እንድሕር ኢልኩም፣ እንታይ ምስል ኣላ ሓንቲ፣ "Wo kein Kläger, kein Richter." ኣብቲ ከሳሲ ዘየለ ፈራዲ የለን። ብሓጺሩ እንታይ ማለት እዩ? እስኻ፣ እንድሕር ሰብ መሰልካ ዘይሓለወልካ፣ እንድሕር ዘይኸሰስካዮ ወይ ኣንጻሩ ገለ ደብዳቤ ዲኻ ገለ፣ ኩሉ ግዜ ናብ ክሲ ኸማን ዘብጽሓና የብሉን። እቲ መሰልካ እንድሕር ፈሊጥካ፣ እቲ ዝኾነ ነገር ዝግድደካ ዘሎ ከዓኒ እንድሕር ብስነ ስርዓት፣ ሬስፔክትፉል፣ ዲሰንት ኮይንካ ጽሒፍካሉ፣ በቃ ጥዑይ ደብዳቤ፣ በቃ ይፈልጡ እዮም። እቲ መሰል ዘለዎ ሰብ ከዓ ይፈልጡ እዮም፣ እቲኦም ዝጋገዩ ኸማን። ስለዚ፣ ሓንቲ ደብዳቤ ኸማን ተኣክል እያ። ናብ ጠበቓ ዶ፣ ናብ ቤት ፍርዲ ዶ ገለ ኣየድልየካን እዩ ኩሉ ግዜ። እዚ ኣገዳሲ ይብሎ፣ ግን መሰልኩም ክተጽንዕዎ፣ ክትፍትኑ ኣለኩም፣ ክትሓቱ ኣለኩም ከዓ ካብ ኩሉ። ኢሎምኒ መሲልኒ፣ ነጊሮምኒ፣ ሰሚዐ ከዓ ኣይሰርሕን እዩ ብዚኢታት። ኩሉ ግዜ፣ ጽቡቅ ጌርኩም ክትሓቱ ኣለኩም። ኦኬ፣ ኣብቲ ናተይ ነጥቢ ሕጂ እንታይ ክብል ዝደሊ? ሸውዓተ ነጥቢ ክነግረኩም እየ ሕጂ። ኣብ ካልእ ከዓኒ ክመቓቕሉ እየ እምበር፣ ከይነውሓና እምበር፣ ብዙሕ እዩ ኣብ ስራሕ መሰል ዘለካ። ኣሎራ፣ እንታይ እዩ? ንኣብነት ስልኪ። ስልክኻ፣ ሞባይል ናትካ ስልኪ ትህቦም ኢኻ፣ ብሕልፊ እዚኦም ሳይት ኣባይት ኣበይ ደኣ ክድውሉልካ፣ ብምንታይ ደኣ ክረኽቡኻ? ሕጂ ንኣብነት ኣብ ዝኾነ ትካል ትሰርሕ እንድሕር ኮይንካ ግን፣ ክትህቦም ኣየድልየካን እዩ። ብኢሜይል ኢኹም ትረኽቡኒ፣ ብደብዳቤ ኢኹም ትረኽቡኒ ኢልካ ኸማን፣ ኣይደሊን እየ፣ ፕሪቫት እያ እዚኣ ናተይ ቴሌፎን፣ ኣብዚኣ ፕሪቫት ክትድውሉለይ ኣይደሊን እየ ክትብል ትኽእል ኢኻ፣ እንድሕር ደሊኻ ማለት እዩ። ኣባና ልሙድ ኣይኮነን፣ ግን፣ ማለት ሓደ ክልተ ግዜ እንድሕር ኮይኑ ጸገም የብሉን። ግን ቀጻሊ ኣብቲ ናትካ ፕሪቫት እንድሕር ደዊልልካ ግን፣ እንድሕር ረቢሽካ፣ እሱቶም ቴሌፎን ክህቡኻ ኣለዎም፣ ሞባይል ክህቡኻ ኣለዎም እቲኦም ስራሕኻ። እንድሕር ብቴሌፎን ናይ ግድን ክረኽቡኻ ደልዮም፣ ብናቶም ሽዕኡ ትረዳዳእ ማለት እዩ። እንድሕር ናይ ሂቦምኻ ከዓኒ ናይ ስራሕ ኮይና እቲኣ ቴሌፎን ከማን ግን መሰል ኣለካ። ኣብቲ ግዜ ስራሕኻ ኢኻ ትቕበሎ እምበር፣ ኣብቲ ኡርላብ ዘለኻ ድዩ፣ ሓሚምካ ዘለኻ ድዩ፣ ክትቅበል ቴሌፎን ኣየድልየካን እዩ። ክትቅበል ቴሌፎን ኣየድልየካን እዩ። ከምኡ ከዓ ኣብ ፕሪቫት ከማን እንድሕር ደዊሎምልካ ሓሚምካ ከለኻ፣ ወይ ኡርላብ እዚ ዕረፍቲ ከይድካ ከለኻ ኣይፍቀድን እዩ ማለት እዩ። ክትቅበሎም ኣየድልየካን እዩ። ጃስት እንዳረኣኻ ከማን ክተስቅጥ ትኽእል ኢኻ። ኣገዳሲ ነገር እንድሕር ኮይኑ ብኢሜይል ይጽሕፉልካ ወይ ደብዳቤ ይጽሕፉልካ ማለት እዩ። ከምኡ ከዓኒ፣ ብዙሕ ዘጓንፎም ኣሎ ንኣሕዋትና። ኣነ ያ ብዙሓት ስለ ዝሓቱኒ እየ እዚ ኩሉ ዝፈልጥ ከማን። ኣነ ንኣብነት ንሓደ ዝገበርዎም ሓሚሙ ነይሩ። ሽዑ ጸዊዖም ናብቲ ኦፊስ ማለት እዩ፣ ናብ ቴሌፎኑ ፕሪቫት ደዊሎምሉ። ሓቂ ሓይሽ ክቕበሎም ኣየድለዮን ነይሩ፣ ግን ኣይፈለጦን፣ ተቐቢሉ። በርከ ኩሉ ግዜ እቲኣ ስራሕኻ ከዓ ከይትጠፍኣካ ስለ ትፈርሕ ትቕበሎ ኢኻ። ያ፣ ካብ ማለትስ እሱ ሓይሊ ኣለዎ እቲ፣ ያ፣ ዘስራሓካ ዘሎ ሰብ ማለት እዩ። ስለዚ ይቕበሎ እሞ ናብዚ ኦፊስ ምጻእ እሞ ክስተ ደሊናካ ኣለና ይብልዎ። ሓሚሙ ከሎ ኣይፍቀደሎም እዩ። እንድሕር ሓሚምካ፣ ሓሚምካ ኢኻ፣ ገዛኻ ኢኻ ኮፍ ትብል ወይ እቲ ንዓኻ ዝጥዕመካ ኢኻ ትገብር፣ ንዓኻ ዘሕውየካ። ቡና ቤት ከማን ኮፍ ክትብል ትኽእል ኢኻ ኣብ ከተማ፣ ግን በቃ እቲ ዘሕውየካ ኢኻ ትገብር ብሓጺሩ ማለት እዩ። It depends እንታይ ከም ዝሓመምካ። ኮሮና እንድሕር ሓሚምካ ቡና ቤት ረኺቦምኻ ክትቅጻዕ ትኽእል ኢኻ። ስለዚስ ኣብዚ በብሓደ ከርድኣኩም ኣየድልየንን ይመስለኒ። ኣየናይ ሕማም እዩ ዘፍቅደልካ? ያ፣ ኮፍ ኢልካ ኣብ ጃርዲን ኣብ ፀሓይ ክትፅለው ትኽእል ኢኻ። Whatever ይፍቀድ እዩ። ኣብ ገዛኻ ዓራት ኮፍ ክትብል ኣለካ ዝብለካ ከማን ሕጊ የለን። ስለዚ ከይድዎም እሱ ከዓ መስኪናይ ተሰኪፉ ማለት እዩ። ኦይ፣ እንታይ ደኣ ንደልዮምኒ ኣብ ግዜ ሓሚመ ከለኹ ፀዊዖምኒ ኢሉ ከይድዎም ማለት እዩ። ሽዑ እዚ ኣበል ፈርመልና ኢሎሞ። እንታይ ማለት እዩ ከዓ ከውፅዎ ደልዮም ካብቲ ስራሕ ማለት እዩ። ያ፣ ሽዑ እሱ ግን ያ፣ ኖ፣ ኖ፣ ኣይፍርሞን ኢሉ ኣብይዎም ማለት እዩ። እንቋዕ ከዓ ኣበየ፣ ፐርከ እንድሕር ኦኬ፣ ተቐቢለዮ ኣለኹ እንተዝብሎም ከዓ መንግስቲ 3 ወርሒ ኣይምስከፈሎን ማለት እዩ። እሳቶም ነገር እዮም እንዲዮም ደልዮም ማለትስ ያ ሓሚሙ ደስ ኣይበሎምን እሞ ነዚስ ክነውፅኦ ኣለና። ድማ ፌስት ፈትራግ እዩ ነይርዎ፣ ናይ ግዝያዊ ፈትራግ ኣይነበሩን። ስለዚ እቲኦም ስራሕ ዝህቡና ከማን ኣብዚ ዓዲ እቲ መሰል እንዳፈለጡ ዝጋገይዎ ኣለዉ፣ ዝጋገዩ መገድታት ኣሎ። ስለ ከምኡ ዝግምቱና ከዓ ኦይ፣ እዚ ኣበይ ክፈልጦ እቲ ሕጊ ገለ ኢሎም ድላዮም ዝገብሩ ኣለዉ ርጉማት። ሓቂ ሓይሽ ኣነ ናይ ብዙሓት ርእየ ኣለኹ። ብዙሓት ትካላት እቲ ዘይፍቀድ ይገብሩ ኣብ ደቂ ዓድና። እዚ ከዓኒ መኣስ ኢና ክብረትና ክንረክብ ንኽእል? እቲ ሕጊ እንድሕር ፈሊጥናዮ ማለት እዩ። ኣገዳሲ ይብሎ። እሱ ኣብይዎም በቃ ናብ ገዝኡ ከይዱ ደስ ኣይበሎምን። እሳቶም መሲልዎም በቃ ብኡ ገይሩ ክወፃልና ገለገለ መሲልዎም፣ ግን ኣይተዓወቱን ማለት እዩ። እሱ ኣብ ግዜ እቲኣ ስማርት ኮይኑ ነይሩ ማለት እዩ። በቃ ፈሊጥዎ እቲ ጉዳይ። ገሊኦም ግን በቃ እንታይ እዮም ዝብሉኻ ከዓኒ፣ "ድሓን ፈርሞሞኒ መንግስቲ ክኽእሉኻ እዮም።" እዚኣ ከዓ ዝብሉኻ ኣለዉ። ክንደይ ሳይት ኣባይት ከማን ከምኡ ይብሉኻ። ሽዑ ክንደይ ኣለዎ ሓበሻ ዝፈልጦም ከዓኒ፣ ኣይ፣ ደይ ናይ ግዜኡ ስራሕ እዮም ሂቦምኒ ነይሩ። ሕጂ ከዓ መንግስቲ ክቕልበኒ እንታይ ኣለዎ ገለ ኢሎም ይፍርምዎ። እሳቶም ኣውፍሄቡንግስፈርትራግ ኢሎም ይፈርሙኻ። እንታይ ማለት እዩ? ኣነ ንስኻን ስን ተሰማሚዕና ኣለና፣ እዚኣ ስራሕ ጠጠው ከብላ፣ በቃ ብስምምዕ ኢና ንገብሮ ዘለና ዝብል የፈርምዎም። እቲ ሓበሻ ግን ከየንበቦ ጽቡቅ ገይሩ ከይተረድኦ በቃ ፈርሙ ኢሉኒስ ክፍርም ኣለኒ ኢሉ ብስክፍታ ድዩ እንድዒ ቀለዓለም ድዩ ይፍርሞ ማለት እዩ። ኖ፣ ኖ ከይብል ስለ ዝስከፍ ድዩ ኣይርድኣንን እዩ። ዘይተረድኣካ ከመይ ጌርካ ትፍርም? ኣብ ዝኾነ ፈትራግ ከማን ክትጥንቀቁ ኣለኩም። ዝኾነ ኮንትራት ናይ ቴሌፎን ድዩ ናይ ኤሌክትሪክ ድዩ ናይ ገለ ድዩ ዘይትፈልጥዎ ዘይርድኣኩም ኣይትፈርሙ። ኣገዳሲኡ፣ ከምኡ ከዓኒ ሕጂ እንድሕር ንኣብነት ኣብ ዕረፍቲ ኣለኻ፣ እሳቶም ከዓ ብስነ ስርዓት ካብ ስራሕ ክነባርረካ ደሊና ኣለና ኢሎምኻ ከዓኒ ኡርላብ ከለኻ ይፍቀደሎም እዩ። እቲኣ ደብዳቤ ክትመጻካ እያ፣ ቀስ ኢልካ ትሪኣ ማለት እዩ። ግን ኩሉ ግዜ ካብ ናቶም ወገን ሸነኽ እንድሕር ኮይኑ፣ ቀዳማይ ነገር ምኽንያት የድልዮም እዩ ኩሉ ግዜ እያ። እንድሕር ገና ኣብቲ ፕሮባ ኣለኻ፣ እቲአን 6 ወርሒ መጀመርያ ብዘይ ምኽንያት ከውፅኻ ክእሉ እዮም። እንድሕር ፌስት ፈትራግ ኣለካ ግን ምኽንያት የድልዮም። ብዘይ ምኽንያት ስቕ ኢሎም ከባርሩኻ ኣይፍቀደሎም እዩ። እዚኢታት ክትሓትት ኣለካ፣ እቲ ምኽንያት ማለት እዩ። ሓንሳ ሓንሳ ይፅሕፍዎ እዮም እቲ ምኽንያት፣ ሓንሳ ሓንሳ ግን ኣይፅሕፍዎን እዮም። ስለዚ ካብ ኬስ ናብ ኬስ ስለ ዝፈላለ ኣብዚ ዝብሎ ከማን ኣነ ክጥንቀቕ ኣለኒ። ብሓፈሻዊ ጥራይ ክትዛረብ ኣይትኽእልን ኢኻ። እቲ ኣገዳሲ ነጥብታት እየ ዝህበኩም ኣነ። ኣብቲ ግዜ እቲ እንድሕር ሕጂ ንኣብነት ኣብ ኡርላብ ከለኻ ኣውፅኦምኻ፣ ኡርላብ ግን ገና ኣለካ፣ ብሕጂ ከማን ክንደይ መዓልቲ ዘይወሰድካዮ ኣለካ፣ እሱ ናይ ግድን ክትወስዶ ክትክእል ኣለካ። እንድሕር ክትወስዶ ዘይከኣልካ ከኣ ድሮ እቲኣ ክንዲንግ ዝብሉኻ ድሕሪ 2 ሰሙን ስለ ዝኾነት፣ እስኻ ከኣ 2 ሰሙን ኣብ ኡርላብ ኣለኻ፣ ድሕሪኡ ግን ገና 2 ሰሙን ንበሎ ኣብ ሬስት ኡርላብ ኣለካ፣ ዕረፍቲ ገና ኣለካ መዓልትታት። እሱ ሽዑኡ እንታይ እዩ፣ ክኸፍሉኻ ኣለዎም፣ ብገንዘብ ክህቡኻ ኣለዎም፣ ወይ ብገንዘብ ክህቡኻ ኣለዎም፣ ወይ ክትወስዶ ኣለካ እቲ ኡርላብ ናትካ። ስቕ ኢልካ ከይትሓድገሎም። እዚኣ ክብለኩም ይደሊ። ብስክፍታ ድዩ ብገለ ከይትሓድጉሎም። ወይ ብገንዘብ ወይ ብክስታይ፣ እሱ ከዓ ካልኩሌት ክትገብሮ ትኽእል ኢኻ። ክንደይ ዕረፍቲ ኣለኒ፣ ክንደይ ክኸፍሉን ኣለዎም፣ ኩሉ ኣብቲ ክስታይ ክትፀባፅቦ ትኽእል ኢኻ ማለት እዩ። ብሓፂሩ ኣብ ከምኡ ሕቶታት እንድሕር ኣለኩም ከመይ ክትፀባፅቦ ኣብ ታሕቲ ፀሓፉለይ። ኩሉ ኣብዚ ከምፅኦ በብሓደ ከዓ ከቢድ እንድዩ። ሕጂ፣ ስለዚ ከምኡ ከዓኒ፣ ገሊኦም እንታይ ይገብሩ? እቲኣ፣ ከይፈለጥካ እንድሕር ፈሪምካያ ናብቲኦም ጆብ ሴንተር ትኸይድ ማለት እዩ፣ ወይ ናብቲኦም መንግስቲ፣ ስለምንታይ ደኣ ፈሪምካ? እዎ ፈርሙ ኢሎምኒ እሞ 3 ወርሒ ንሕና ኣይንኸፍለካን ኢና እዮም ዝብሉኻ። ብድሌትካ ኢኻ ፈሪምካዮ። ማለት ስራሕ፣ በቃ ስኻትኩም ኣውፂኹምኒ፣ ኣነ ከዓ ኦኬ ኢለኩም። ኤጋል ሳይድ ኣባይት ድዮም ወይ ካልኦት ትካል ድዮም ዝኾነ ነገር ከይተረዳእካ፣ እዚኣ ወረቐት እዚኣ ሕራይ ድሓን ፀገም የለን ክሓስበሉ እየ ኢልካ ስላሕ ኢልካ ትወፅእ ትማላእ እቲኣ ወረቐት ክህቡኻ ኣለዎም። እቲኣ ወረቐት ከዓ እቲኣ ወረቐት ክኸልኡኻ ኸማን ኣይፍቀደሎም እዩ። ነዚ ወዲ ሕጂ ዝብለኩም ዘለኹ ከሊኦሞ ሽዑ ገበን ስለ ዝኾነ ንባዕሉ ዝገብርዎ ዘለዉ ምፃእ ኢሎም ኣይፍርመልኩምን እየ ምስ በሎም፣ እሞ እቲኣ ወረቐት ደኣ ዘይትህቡኒ ምስ በሎም ኣይንህበካን ኢና ድሓን ሕደጎ ኢሎሞ። ስለ ገበን ዝኾነ ትርእይዎ ኣለኹም። ስለዚ ኩሉ ግዜ ኣብ ዝኾነ ሕራይ ክወስዳ እየ እሞኒ ክሪኦ እየ፣ ክማኸር እየ፣ ክሓስበሉ እየ። ከማን ኣብ ገሊኡ ኣገዳሲ ሓንሳ ሓንሳ ከማን ዝኾነ ነገር እንድሕር ቅጫ ኣምፂኦምልካ ምስ ጠበቓ ክዛረብ እየ ትብሎም። እንድሕር ኣብ ህልኻ ኣለኹም ፀገም የብሉን ማለት እስ እንድሕር ንሳቶም ገበን ይገብሩ ኣለዉ፣ እስኻ ከማን መሰልካ ከም ትፈልጥ፣ ክፈልጡ ኣለዎም። ምስ ጠበቓይ ክማኸር እየ። በቃ ከም ጠበቓ ዘለካ ኣለካ ድዩ የብልካን ኣይእትዎምን እዩ ኣይምልከቶምን እዩ። ጃስት፣ ሰልፍ ኮንፊደንስ ክትከውን ኣለካ። ወይ በቃ ክማኸር እየ ክሓስበሉ እየ ኢልካ ከማን ብስነ ስርዓት ብዘይ ጠበቓ ክእተው ገለ ድሓን ክሓስበሉ እየ ኢልካ ከማን ክትወፅእ ትኽእል ኢኻ። እቲኣ ወረቐት ግን ተማላኣያ ናይ ግድን ክኸልኡኻ ኣይፍቀደሎምን እዩ። ስለዚ፣ እንድሕር ከሊኦምኻ ከዓ እንታይ ኢኻ እሞ ክትገብር ክትከሶም ከዓ ኣይትኽእልን ኢኻ። በርከ ምስክር ከዓ የብልካን። ኣብ ከምዚታት ከዓ ምስክር እዩ ኣገዳሲ። ምስክር ከዓ ኣብዚ ክብለኩም፣ ምስክር ከዓ ኣብዚ ዓዲ ፍሉጥ እዩ እንታይ ከም ዝኾነ ምስክር። ኣብ ብዙሓት ሓበሻ እንታይ ይገብሩ? ሬኮርድ እዚኣ ኣፕሊኬሽን ኣላ፣ ኣነ ይፈትዋነ፣ ናይ ሕጋዊ መገዲ ከዓ ኣይኮነን ሓቂ ክብለኩም። እዚ ከማን ክደጋግመልኩም ይደሊ። ፕራይቨት ሰብ ድዩ ደዊልልኩም ወይ መንግስቲ ድዩ ደዊልልኩም፣ እቲ ሰብ ከይፈለጠ ክትመልእዎ ኣይፍቀደልኩም እዩ። እዚ ንባዕሉ ገበን እዩ። ፅባሕ ንኮ ከማን ቤት ፍርድን ገለ እንድሕር በፂሕካ ምስቲ ሰብ ኣብ ጀርመን፣ ኣብ ካልእ ዓድታት ኣሜሪካ ገለ ይሰርሕ እዩ ከምቲ ዘንበብክዎ። ግን ኣብዚ ጀርመን ንኣብነት፣ ነናቱ ዓዲ ከዓ ነናቱ ሕጊ ኣለዎ። ግን ኣብዚ ዓዲ ጀርመን ከይፈለጠ እንድሕር መሊእኻዮ ዝኾነ ዘረባ ኣብ ቤት ፍርዲ፣ ሓቂ ሓይሽ ኖርማል በቲ ሕጋዊ መገዲ ኣይሰርሕን እዩ። ኦፍ ኮርስ ክቐትለካ እየ ዶ ገለ ዶ ከምዚ ከቢድ ነገር እንድሕር ኮይኑ ኣብ ገሊኡ ኣሎ ዘፍቅድዎ። ያ እሱ ከማን it depends ክሳብ ክንደይ ክብድድ ዘለዎ እቲ ክስታይ። ከይነገርካዮ ንሰብ ግን ክትመልኦ ኣይፍቀደልካን እዩ። ሕጂ እዚ፣ እቲ፣ ገሊኦም ሓበሻ እወ ክድውለለይ ከሎ ዝበሉኒ መሊአዮ ኣለኹ ይብሉኒ፣ ግን ኣይፍቀድን እዩ። ወይ ክትነግሮ ኣለካ፣ ኦኬ፣ እዚኣ ሬኮርድ ወሊዐያ ኣለኹ፣ ትምላእ ኣለኻ፣ ኦኬ፣ ምላኣኒ እንድሕር ኢልካ፣ እቲ ዘረባ ክትቅፅሎ ትኽእል ኢኻ። እቲ ከምኡ ትበሃሃሉ ዘለኹም ከማን ኣብቲ ሬኮርድ ምስ ወላዕኻያ ከማን መሊስካ ክትደግሞ ኣለካ፣ ፍቓድ ከም ዘለካ ካብቲ ሰብ፣ ክተረጋግፅ። ተረዲእኻኒ? ሕጂ ንኣብነት ኣብ ገሊኡ ትካላት ሆት ላይን እንድሕር ደው ኢልካ፣ "ፍቓደኛ ዲኻ ንሕና ክንመልኣካ እዚ ዘረባ ክንመልኦ?" ኢሎም ይሓትኹም። እንድሕር ኣስተብሂልኩም፣ እንድሕር እወ ኢልካ ቁፅሪ 1 ጠውቕ፣ ኖኖ ክትብል ከለኻ ቁፅሪ 2 ጠውቕ ይብሉኻ ንኣብነት እያ። ስለምንታይ ከምኡ ይብሉኻ? ስለ ፍቓደኛ ክትከውን ኣለካ ንስኻ። መሰል ኣለካ። እንድሕር ብዘይ ናትካ ፍቓድ ድምፅኻን ዘረባኻን መሊኦሞ ናብ ካልእ ዘርጊሖሞ ወይ ንሳልሳይ ኣካል ኣስሚዖሞ እሱ ንባዕሉ ገበን እዩ። ስለዚ እዚ ኸማን ጠጠው እንተነብሎ ኣብቲ ሶሻል ሜድያ ድዩ ኣብ ኩሉ ፅቡቕ ነይሩ። በርከ መባኣሲ ሰብ ከዓኒ ኣብዚ ሶሻል ሜድያ ብሕልፊ ኢልካኒ፣ ኢለካ፣ ሰሚዐካ፣ መሊኤካ፣ ናይ ፅቡቕ ኣይኮነን። መባኣሲ ጥራዩ፣ ሓዊ ጥራይ ዝዘርኣልና ነንሕድና። ስለዚ ስኒ እቲ ጉዳይ ቀጣ ክትፈትሖ ይሓይሽ። መሊስካ መሊእኻ ግን ንኻልኣይ ሳልሳይ ሰብ ክተባእስ ፅቡቕ ኣይኮነን። ኣብ ቤት ፍርዲ ኣብ ክስታይ ከዓ ኣይሕግዘካን እዩ። እዚኢታት ክትፈልጡለይ ከዓ ደስ ይብለኒ ማለት እዩ። ሕጂ ከምኡ ከዓነ እንታይ ነይሩ ኣብ ግዜ ኮሮና ከዓ ብዙሓት እዚኦም ሳይትኣርባይት ፊርምን ብሕልፊ ሓቂ ሓይሽ ገበነኛ እዮም ብዙሓት ካብኦም፣ ብስነ ስርዓት ኣይሰርሑን እዮም። ኣብ ክንደይ ሓበሻ ፀገም ዝረኸቡ ይፈልጥ እየ ኣነ፣ ማለት ዝሓተቱኒ፣ ያ ብዙሕ ግዜ ከታልሉኻ እዮም ዝፍትኑ። በቃ፣ ሓደሽቲ መግዛእቲ፣ ሞደርን ስሌቨሪ ዓይነት እየ ዝብሎ ኣነ ናቶም ኣሰራርሓ። ምስ ክንደይ ኣነ ከማን ተዛሪበ ኣለኹ ብከምዚ ኢታት። እንታይ ይብሉኻ መሲልካ ኣብ ግዜ ኮሮና ምሽ ገንዘብ ይኸፍሉኻ ነይሮም መንግስቲ ከምዚ ሓገዝ ኢሎም ንኮርትስኣርባይት ጌልድ ድዩ ካልእ ከማን ገንዘብ ምሽ ትኽፈል፣ ከይሰራሕኻ ከለኻስ ገንዘብ ትኽፈል። ስለምንታይ እዮም ከዓ ከምኡ ገይሮም ንሳቶም? እቲ ሰብ፣ ኩሉ ሰብ ስኒ ስራሕ የብለይን ኢሉ፣ ክስታይ፣ ማለት ከየውፅዎ ከየባርርዎ ካብቲ ስራሕ ሓደ እቲ ምኽንያት፣ ካልኣይ ምኽንያት ከዓ እቲ ትካላት ከይዕፀው፣ ፅባሕ ንኮ ከዓኒ፣ እቲ ሰብ ስራሕ ከድልዮ እዩ ድሕሪ ኮሮና። ስለዚ ስኒ፣ እቲ መንግስቲ ብዙሕ ገንዘብ ኣጥፊኡ ማለት እዩ ንከምዚ ሓገዝ። ሕጂ ብዙሓት እዚኦም ሳይትኣርባይት ፊርምን ብሕልፊ እዚኦም ንግዚኡ ዘስርሑኻ የፈርሙኻ፣ መሽ ሽዑ ሓደ ክልተ ወርሒ ይኸፍሉኻ፣ ድሕሪኡ ጠጠው የብልዎ ባዕሎም። እዚ ንባዕሉ ሱቕ ክትብሉ የብልኩምን። ከምኡ እንድሕር ኢሎምኹም ገይሮምኹም ክቕፅልዎ ኣለዎም። ፕርከስታቶም ካብ መንግስቲ ይረኽቡ ኣለዉ እቲ ገንዘብ። ንዓኻ እንድሕር ዘይኸፈሉኻ ስለ ኣብ ሓደ ወርሒ ቀዳማይ ወርሒ ጥራይ ዝኸፈልዎ ኣለዉ ኣነ ዝፈልጦም ሓበሻ። እንድሕር ሱቕ ኢልካ ግን ተቐቢልካዮ ኣለኻ ማለት እዩ። ስለዚ ክትፅሕፈሎም ኣለካ። ደዊልካ ከዓ ኣይከውን እዩ። ዝኾነ ነገር ፀሓፍዎ። በርከ ፅባሕ ንኮ እንድሕር እቲ ነገር ዘይሰለጠ ክትከስዎም ድዩ ዝኾነ ክትገብሩ ብሕጋዊ መገዲ ቀሊል እዩ። ሽዑ ደዊለሎም ነይረ፣ ተዛሪበዮም፣ ኣብ ቴሌፎን ከምዚ ኢሎም ከምኡ ይብሉን እቲኦም ሓበሻ። ሽዑ ግን ክትሕግዝ ነቲ ሰብ ከማን ከቢድ እዩ፣ ጭብጢ ነገር የብልካን። ስለዚ፣ ክስታይ ብኢሜይል ፀሓፍሎም በቃ ብሓፂሩ። እንድሕር ተኻኢሉ፣ እንድሕር ከምኡ ኮይኑ ከማን ፅቡቅ ጀርመን ዝኽእል፣ ሓፃር ክስታያ ወላ ሓደ 5 ደቂቃ ኣይትወስድልካን እያ ጀርመን እንድሕር ትኽእል ኮንካ፣ ፀሓፈለይ ባ እዚኣን እዚኣን ኢልካ ሓሳብካ ገሊፅካ ይፅሕፈልካ ማለት እዩ ያ። ስለዚ፣ ወይ ካሪታስ ትኸዱ፣ ኣለዉ ዝሕግዙ። ኣብ ዝኾነ ብዙሕ መገዲ ኣሎ እንድሕር ደሊኻ ፀገም የብሉን። ጥራይ ክትብገስ ኣለካ። እስኻ፣ እቲ ነገር ክትፀልኦ የብልካ። ናብ ከምዚ ይፈልጥ እየ ገሊኹም ስትረስ ኣይትደልዩ፣ ንኡ ኣኽ እዚ ኸመን ክሓተሉ እዩ፣ ስትረስ ክገብረለ እዩ ገለ ትብሉ። ግን ስትረስ ናይን እቲ ካልእ ይበሉ ስትረስ። ብርከ እቲ መሰልካ ክስታይ ኣይግበረልካን ኣሎ፣ እንታይ፣ ኣይኽብርዎን ኣለዉ። እቲ እስኻ ከዓ ትኸስር ኣለኻ ማለት እዩ። ብሓፂሩ ንሳቶም ከዓኒ ይብለፁልካ ኣለዉ። ብሽምካ ገንዘብ ተዋሂቦምካ መንግስቲ፣ ንዓኻ ግን ኣይህቡኻን እዮም ዘለዉ። ሕጂ ንኣብነት ልክዕ ኣብዚ ከዓኒ እንታይ ኣሎ፣ እስኻ ሱቕ እንድሕር ኢልካ እቲኦም መንግስቲ ከዓ ኣይከፍሉኻን እዮም። በርከ እስኻ ትመሰልካ ኣንፃር ነቲኦም ሳይትኣርባይት ፊርማ ክትካታዕ ኣለካ እምበር ንመንግስቲ ይበል እስኻ ከኣለኒ ክትብሎ ኣይትኽእልን ኢኻ። እቲኦም ሳይትኣርባይት ፊርማ ከዓ ድሮ ገንዘብ ካብ መንግስቲ ይቕበሉ ኣለዉ። ስለዚስ ከመይ ገይሩ እሞ እቲ መንግስቲ ክሕግዘካ? እስኻትኩም ሽዑ ምስቲ መንግስቲ ተሓርቁ። ግን ልክዕ ኣይኮነን። ድሮ እቲኦም ዘስርሑኻ ገንዘብ እንዳተቐበሉስ እሳቶም ክህቡኻ ዘይበቕዑስ ነቲ መንግስቲ መሊስካ ሃበኒ ክትብሎም ካልእ ክልተ ግዜ ክኸፍል ኣለዎ ማለት እዩ። መንግስቲ ኣይከውን እዩ። ከምኡ ከዓኒ መዓስ እዩ ከዓ ኣገዳሲ ገሊኦም ሕጂ ንኣብነት፣ ኣብ ገሊኦም ሰባት ዝረኣኽዎ ማለት እዩ። ሱቕ ምሽ ይብሉ፣ ክላእ ደሓን እኹል ገንዘብ ኣለኒ ናይ ቀደም ዝስራሕኽዎ እዚአን ክልተ ወርሒ ወይ ሰለስተ ወርሒ ክሳብ እቲኦም መንግስቲ ዝቕበሉን ወረቓቕተይ ገለ ክፅመም እየ ገለ ይብሉ ምሽ ዶ። ሽዑ ግን እቲ ፀገም መዓስ እዩ ዝመፅእ? ቀዳማይ ነገር እስኻ ሽዑ እዚ ሽቶያ ኣክሊኹም ክትገብር ኣለካ። ኮርትስኣርባይት እንድሕር ተቐቢልካ 2020 ዝተቐበሉ ከምኡ ገንዘብ ናይ ግድን ብሕጋዊ መገዲ፣ ብሕጋዊ፣ እዚ ሽቶያ ኣክሊኹም ናይ መወዳእታ ፀብፃብ ናይ ቀረፅ ክትገብር ኣለካ። ናይ ከምኡ ሓንቲ ፕሮጀክት ሓሲበ ኣለኹ ወይ ሓንቲ፣ በቃ ኣይትግበርዎ ሓንሳብ። እቲኦም ከምኡ ፀገም ዘለኩም ሓንሳብ ፅንሑ እሞኒ፣ ክንጅምሮ ኢና። ኣብ ዝቐረባ ግዜ ክንገብሮ ኢና ማለት እዩ። ከርእየኩም እየ፣ ብሕሱር መገዲ ከመይ ክንገብሮ ከም ንኽእል፣ እዚኣ ክሓተኩም ይደሊ። ቀዳማይ ነገር ኣብኡ ሽዑ ክትሕተት ኢኻ፣ ክንደይ ተቐቢልካ ክትበሃል ኢኻ። እቲኦም ሳይትኣርባይት ካልእ ኣመዝጊቦም ኣለዉ፣ እስኻ ከዓ ካልእ ተመዝግብ። ኣብ ከምኡ ከማን ግርግጭ ክመፅእ ይኽእል እዩ። ሓደ ካልኣይ ከዓኒ ንኣብነት፣ ካብ ሰበይትኻ ተፈላሊኻ ኣለኻ፣ ደቅኻ ከዓ ምስ ሰበይትኻ ኣለዉ ንበሎም። ንዕኦም ከዓ ክትከፍሎም ኣለካ። ኖርማል በቲ ሕጋዊ መልክዕ መገዲ ክትከፍሎም ኣለካ። ሕጂ ድሕሪ ክንደይ ዓመት ይፅሕፉልካ። እሱ እዩ እቲ ፀገም። ኣብ ብዙሕ ሰባት ሕጂ ኣብ ዘይዕድኦም ዝእትዎም ቀልጢፎም ኣይፅሕፉልካን እዮም ገሊኦም ኦፊስ። ድሕሪ ክንደይ ይፅሕፉልካ፣ እዝን እዝን ዕዳ ኣለካ ይብሉኻ። ኣብቲ ግዜ እቲ ግን ንስኻ ካብ መንግስቲ ተቐበልካን እቲኦም tijdarbeidsfirma ከዓ ኣይከፈሉኻን። እቲ መንግስቲ ግን ነቲኦም ቆልዑ ደቅኻ ክትከፍሎም ዝግባኣካ ናይ ግድን ክትከፍሎ ኣለካ ይብሉኻ ኣለዉ። ሕጂ ንስኻ እንታይ ኢኻ ክትገብር? እቲኦም tijdarbeidsfirma ኣይከፈሉን፣ ኣነ ኣይከፍለኩም እየ ክትብሎም ኣይትኽእልን ኢኻ። መሰል ደቅኻ እዩ ገንዘብ ክቕበሉ ካባኻ፣ ኣቦኦም ኢኻ ንስኻ። ስለዚ ከምኡታት ኬስስ ይፈልጥ እየ። ብኸመይ እየ እዚኢታት ዝብለኩም ዘለኹ። ሓደ ኬስ ጥራይ እንድሕር ኮይኑ እዚ ዝብሎ ዘለኹ ኣገዳሲ ይኮን። ካልኦት ከምኡታት እንድሕር ኣለኹም ግን ንሽዑ ጥራይ ኣይኮነን ኣገዳሲ እቲ ክትቃለስዎ ዘለኩም ማለት እየ። መጻኢ ድሕሪ ዓመት ድዩ ድሕሪ ዓመትን ፈረቓን፣ 2023 መጺኦም ሕጂ ናይ 2020 ክስታይ ዕዳ ኣለካ ኣባና፣ ነቲኣ ሰበይትኻ ንኸፍላ ነርና። እዚኣ 150 ገለን ኦይሮ ኣብ ክንዲ ንስኻ ትኸፍላ፣ ንሕና ኢና ንኸፍላ ነርና። ከም ዕዳ እዩ እሱ ንዓኻ። እሳቶም ግን 150 ኣይኮኑን ካባኻ ዝደልዩ። ምስቲ ደሞዝካ ዝኸይድ ገንዘብ እዮም ዝደልዩ። ቀዳማይ ቆልዓ፣ ካልኣይ ቆልዓ ኢሎም ታቤል ኣሎ። ስለዚ ስኒ እስኻ ኣብ ዘይዕዳኻ ትኣትዋ ኣለኻ። በቲ ከዓ ገንዘብ ካብ ኩሉ ይተቐበልካን። እስኻ ከዓ ትሓርቕ ኣለኻ። ሓደ ግን ክትገብር ኣይትኽእልን ኢኻ። እቲኦም ከምኡ ጸገም ዘለዎም ከማን ብሕጂ ኣነ እንታይ ምስ መኸርኩኹም ከምዚ ኣጋጣሚ እዚኢታት ጸገም እንድሕር ኣለኩም፣ ኤኒታይም ክሳብ 3 ዓመት ኩሉ ግዜ ሽዑ ሽዑ እንድሕር ዝጌርካዮ እንድዩ ጽቡቕ። ሕጂ ግን ከምቲ ኣነ ዝመስለኒ ክሳብ 2023 መወዳእታ እዩ ክትሓቱ ኣለኩም። 2020 ዘይተቐበልዎ ገንዘብ ክቕበልዎ ዝግብኦም ዝነበረ ክትሓቱ ትኽእሉ ኢኹም። ቴሌፎን ኣብ ታሕቲ ክሓድገልኩም እየ፣ እሳ ከዓ ኣገዳሲት እያ። ኣብኡ ክትሓቱ ትኽእሉ ኢኹም። ብዘይ ጸገም Arbeitsrechtliche Beratung እዩ ዝበሃል። ኣብ ቤርሊን እዮም ዘለዉ። ሓደ ኦፊስ፣ ዓቢ ኦፊስ እዮም። ጠበቓታት ኣይኮኑን ዝቕበልኹም፣ ግን ከምኡ ድሮ ማለት ፍልጠት ዘለዎም እቲ ኣገዳሲ ሕቶታት ክምልሱልኩም ዝኽእሉ ኣለዉ። ኣብኡ ቅድሚ 3 ዓመት እቲ tijdarbeidsfirma ክኸፍለካ ኢሎምኒ፣ ግን ሓንቲ ወርሒ ጥራይ እዮም ከፊሎምኒ። እቲ ካልእ ወርሒ ነብሰይ ባዕለይ ክኢለ፣ ሕጂ እንታይ ክገብር ይኽእል ኢልኩም ክተመልክትዎም ኣለኩም፣ ክትነግሩሎም ኣለኩም። ናይ መንግስቲ ትካል እዮም እዚኦም። እሳቶም ከዓኒ ክነግሩኻ እዮም ሽዑ እንታይ ክትገብር ከም ትኽእል፣ እንታይ ከም ዘዋፅኣካ። እንድሕር ገለ ሕቶ ኣለኩም ኣነ ክሕግዘኩም ዝኽእል ከዓ ትነግሩኒ ማለት እዩ። እቲ ትካል ናይ Bundesministerium für Arbeit እዩ፣ ናይ ሚኒስትሪ ናይ ስራሕ ማለት እዩ። ስለዚ ስኒ ዝኾነ ጸገም ናይ ስራሕ እንድሕር ኣለኩም ኣብኡ ደው ኢልኩም ጽፉፍ ጀርመን ዝኽእል ክትረኽቡ ኣለኩም። እቲ ሕቶታትኩም ንጹር ክኸውን ኣለዎ። እዝን እዝን ሕቶ ኣለኒ፣ ከመይ እዩ መሰለ ኢልኩም ቀልጢፍኩም ክትሓቱ ትኽእሉ ኢኹም። ጠበቓ የድልየኩም፣ ገለ የድልየኩም፣ ገንዘብ ኣይትኸፍሉሉ፣ መበገሲ ይኾነኩም። ተረዲኹምኒ? ሽዑ ብደብዳቤ ከማን ክትፈትሖ ትኽእል ኢኻ። ምስ ፕርከት ሕጊ እንድሕር ክሊር ኮይኑ፣ እቲኦም tijdarbeit ከማን ዝኾነ ምሳኻ ክበኣሱ ማለት ኣብ ቤት ፍርዲ ወይ ጠበቓ ገለ ክበጽሑ ኣይደልዩን እዮም። መሰልካ እንድሕር ኮይኑ፣ ሽዑ ሽዑ ድሕሪ 3 ዓመት ክኸፍሉኻ ከማን ይኽእሉ እዮም። ስለዚ መሰልካ እዩ። ግን ብዝያዳ ክትፈልጥ ኣብ ናትካ ኬዝ ከመይ እዩ፣ ነዚኦም ቴሌፎን ክሓድገልካ ኣብ ታሕቲ Bundesministerium für Arbeit ትድውለሎም፣ ጽፉፍ ሕቶ ሒዝኩም ትሓትዎ ማለት እዩ። ከምኡ ከዓኒ ኣገዳሲ ዝብሎ ኣነ እንታይ እዩ፣ ኣብ ግዜ ኮሮና ምሽ ትሓምም፣ ኣነ ከምኡ ሓበሻ ከማን ይፈልጥ እየ፣ እዚኢታት ኩሉ ካብቲኦም ዝሓቱን እየ ዝፈልጦ፣ ስለ ዝፍጸም እየ ዝነግረኩም ንዓኹም ከዓ። ኮሮና ሓሚመስ እቲኦም ትካል ስኒ ምኽፋል ኣብዮምኒ። እቲኦም ዝስርሕዎ ዝነበሩ ከዓ እዚኦም ርጉማት tijdarbeidsfirma እዮም ነይሮም። ኩላቶም ርጉማት ኣይኮኑን፣ ግን ብዙሓት መታለልቲ እዮም። ሕጂ ኣይኸፈሉንን ኢሉኒ። እሞ እንድሕር ደሊኻ ክጽሕፈልካ ክእል እየ፣ ጸገም የብሉን፣ ክኸፍሉኻ ይግብኦም እዩ። እንታይ ጸገም ኣሎ ኢለዮ። እቲ ሕጊ እኳ እንድሕር ሓሚምካ ከም ኖርማል ሕማም ሕማም እዩ፣ ስለዚ ክትክፈል ይግብኣካ ነይሩ ኢለዮ። ኖ፣ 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 ነገር ኣይደልን እየ። እዚ ከዓ ናትኩም ጸገም እዩ። እሞ እንድሕር እቲ መሰልኩም ክሕለወልኩም ዘይትኽእሉ ኮይንኩም፣ ኖ፣ ኖ፣ ነገር ኣይደልን እየ፣ ከየውፁኒ። ኦኬ፣ በቃ። ስለዚ ስኒ ግን እንድሕር ሓሚምካ፣ ሓሚምካ ኢኻ፣ እቲ ኖርማል ክትክፈል ኣለካ ክሳብ 6 ሰሙን ማለት እዩ። ኣብ ካልእ ቪድዮ ብናይ ሕማም ብዝያዳ ክረዳኣኩም እየ። መኣስ ኢኻ ትኽፈል፣ መኣስ እዩ ዝጎድል፣ ገለመለ። ደሓን፣ ኣብዚ ይኣኽለና እሱ። ካልእ ከዓኒ ኮሮና ከለካ ክስታይ ይገብሩኻ። እዚ ገሊኦም ትካላት፣ እዚ ከማን ዝሰማዕኽዎ እዩ፣ ኣብ ክንደይ ሰባት ኮሮና ሓሚመ ምስ በሉ የውፅዎም ካብቲ ስራሕ። በቃ ከምዚ ዩዝ ኤንድ ትሮው ኮይኑ ዘሎ እቲ ክስታይ፣ ሃያ ኤንድ ፋያ፣ በቃ ያ ኣይትጠቕመናን ኢኻ ኢሎም ክንዲ ይሰድሉ። ኣብ ውሽጢ ክልተ ሰሙን በቃ እዚ ናትካ ፈትራክ ተደምሲሱ ኣሎ ይብልዎ፣ ሓሚሙ ከሎ። ሕጂ ቀደም ኣብ ጀርመን እቲ ሕግታት ከማን ይቀያየር እንድዩ። ቀደም ሓሚምካ እንድሕር ኣለኻ ማንም ሰብ ክትንክፈካ ኣይፍቀድን ነይሩ። ሕጂ ግን ክንደይ ዓመታት ገይሩ ተቐይሩ እዩ። እንድሕር ሓሚምካ ከማን ከውፁኻ ይፍቀደሎም እዩ ካብ ስራሕኻ። ኣብቲ ፕሮቦትሳይት እንድሕር ኣለኻ ከባቢ ክልተ ሰሙን ግዜ ክህቡኻ ኣለዎ ማለት እዩ። ሽዑ ሽዑ ይኮኑን ከማን ዘውፁኻ። እስኻ ግን ቀልጢፍካ ከዓ ነቲ መንግስቲ ክትነግሮ ኣለካ። ካብቲ ኣትፈልጠላ መዓልቲ ብዝበለፀ ማለት እዩ ክትነግሮም ኣለኻ። እንድሕር ሓሚምካ ኣለኻ ከማን ንሰብ ልኢኽካ ዲኻ፣ ብኢሜይል ዲኻ፣ ብገለ ብዝኾነ መገዲ ቀልጢፍካ ተፍልጦም፣ መታን እቲ ገንዘብ ንሳቶም ቀልጢፎም ክኸፍሉኻ፣ ምስ ሓወኻ ቀጻሊ ገንዘብ ክመጻካ። ፐርከስ ስኢታት እንድሕር ቀልጢፍካ ዘየሳለጥካ፣ ከምኡ ከማን ብዙሕ ኬስስ ይፈልጥ እየ። ሱቕ ይብሉ ወይ ሸለል ይብልዎ ገለ፣ ሽዑ እቲ ናይ ሕክምና ዝኸፍለልካ የለን፣ ኩሉ እቲ ናይ ሬንት ንካሰ ኣይክፈለልካን እዩ። ቅድሚኡ ትሰርሕ ነርካ፣ መሰልካ ከዓ እዩ ገንዘብ ክትቅበል። ብሕልፊ ዓመት ሙሉእ እንድሕር ትሰርሕ ነርካ ዝያዳ ገንዘብ ኢኻ ትወሃብ። እቲ ኖርማል 500 ድዮም ገለ ዝህቡኻ ጥራይ ኣይኮንካን ትወሃብ። ኣርባይትስሎዝንጋይት 1 ስለ ትወሃብ መሰልካ እዩ። ያ፣ ኣብ ከምኡ ከማን ስማርት ክትኮኑ ኣለኩም። ገሊኦም ኦፊሳት ኣብ ናይ መንግስቲ ከማን ገሊኦም ሽዑ ኖ፣ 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 ንዓኻስ እዚ እዩ ዝግባኣካ፣ እቲ ሃትስ 4 ከምኡታት ኬስስ ከማን ይፈልጥ እየ። ብጣዕሚ ዝገርመኒ፣ እዚ ኩሉ እንዳሰርሐስ፣ ኖ፣ ኖ፣ እስኻስ ከምዚ እዩ ዝፍቀደልካ ኢሎም ናብቲ ታሕቲ የውርዱኻ። ግን መንግስቲ እንድሕር ኮይኑ ከማን ስቲል ክትሓተሉ ኣለካ። ልክዕ ድዩ? እቲ መንግስቲ፣ እቲ ወሳኔ፣ እቲ ዝፅሕፈልካ ከማን ክጋገ ይኽእል እዩ ወይ ፈሊጡ ክጋገ ይኽእል እዩ። እንታይ እሞ ክንብሎ ኢና? እቲ ሕጊ ፍሉጥ እንድዩ። ግን ከምኡ እንድሕር ሰዲዶምልካ መሰልካ እዩ። ኣንጻር ውልቂ ሰብ ጥራይ ኣይኮንካን መሰልካ ክትሕሉ ዘለካ። እቲ ኦፊስ ንባዕሉ እንድሕር ጥዑይ መልሲ ብቁዕ ዘይሰደደልካ ክትሓተሉ ኣለካ። ዋ፣ ስለምንታይ ኣነ ዓመት ሰሪሐ እኒ ከመይ ገይሩ ኣርባይትስሎዝንጋይት 1 ዘይግባኣኒ ኢልካ ክትካታዕ ኣለካ። ደብዳቤ ክትፅሕፈሎም ኣለካ። መብዛሕትኡ ግዜ ከማን ብሓደ ደብዳቤ ክትውድኦ ትኽእል ኢኻ። እንድሕር ዘይሰለጠካ ከዓ ጠበቃ ትወስድ፣ ፀገም የብሉን። ገንዘብ የብለይ እንዶ ገለ ዶ ከይበልካ፣ ስኢታት ከማን ከርእየኩም እየ። ብሕጂ ከምፅአ ኣብ ካልእ ቪድዮ፣ እቲ መሰል ንሃብታምን ንድኻን እዩ። ገንዘብ ዘለዎ ወይ ጠበቃ ክኸፍል ዝኽእል ጥራይ ኣይኮነን። ስለዚ እሱ ከዓ መገድታት ኣሎ፣ ከመይ ጌርካ ብጥርሑ ድዩ ብሕሱር ክስታይ ክትገብር ትኽእል፣ እዚ ጠበቃ ክትሕዝ ትኽእል፣ እሱታት ከርእየኩም እየ። ስለዚ ካልእ ከዓ እንታይ ኣሎ፣ እንድሕር ፌስት ትሰርሕ ኮይንካ ከዓኒ፣ ማለት እዚ ኮንትራት ንቐጻሊ እንድሕር ኣለካ፣ ፐርማነንት ኮንትራክት እንድሕር ኣለካ፣ ፌስት ፈትራክ ይበሃል። እሱ ከዓኒ ያ፣ ኣብቲ ናትካ ኮንትራት ክትርኢ ኣለካ። መብዛሕትኡ ግዜ ወርሒ እዩ። ትሕቲ ወርሒ ኣነ ኣይፈልጥን እየ፣ ግን ምናልባት ኣባኹም ከዓ ካልእ ይኸውን። ብውሕዱ ወርሒ እዩ። ከከም ደረጃ ናይ ስራሕኻ እዩ። ሰለስተ ወርሒ ከዓ ኣሎ። እዚ ሰለስተ ወርሒ ኣቐዲሞም ከፍልጡኻ ኣለዎም። እቲ ደረጃ ናይ ስራሕኻ ከዓ ልዕል ዝበለ እንድሕር ኮይኑ ሽዱሽተ ወርሒ ከማን ክኸውን ይኽእል እዩ። ብርከ እቲ ስራሕ ናትካ ክተቀብሎ ኣለካ፣ ሓላፍነት እንድሕር ኣለካ፣ ስቕ ኢልካ ካብ ሎሚ ንፅባሕ ክትወፅእ ኣይትኽእልን ኢኻ። ንሳቶም ከዓ መተካእታ ናትካ ክደልዩ ኣለዎም። ስለዚ ፍልልይ ኣለዎ። እቲ ከምኡ ስራሕ ዘለዎም እኳ እዚኢታት ኩሉ ይፈልጥዎ ኾን እዮም። እቲ ማለትስ ከምኡ ፅቡቕ ስራሕ ዘለዎም እዚኢታት ካባይ ኣየድልዮም እዩ። ግን እስኻትኩም ከዓ ክትፈልጡ ይደሊ። ኩሉ ክትፈልጡ ኣለኩም። ምሽ ኣለኩም ከምዚ፣ ያ መን ይፈልጥ ንመጻኢ ከምኡ ስራሕ ይህልወኩም ይኸውን። ስለዚ ክስታይ እቲ ስቕ ኢሎም ብዘይ ምኽንያት ከዓ ከውፁኻ ኣይፍቀደሎምን እዩ። ፐርማነንት ስራሕ እንድሕር ኮይኑ። ስለዚ እስኻ እንታይ ክትገብር ኣለካ? ቀልጢፍካ ክትሓትት ኣለካ። ስለምንታይ እዮም ዘውፁኒ ዘለዉ? ይፍቀደሎም ድዩ? እንታይ ተጋግየ? ኢልካ ክስታይ ክትገብር ኣለካ። ኣብ ማኖም እንድሕር ነርካ ሓደ ምኽንያት እዩ። ንኣብነት መጠንቀቕታ ሂቦምኻ እንድሕር ነይሮም፣ እሱኢታት ኩሉ መኣስ እዩ ነይሩ። ግን እሱ ከዓኒ ኣኽ ቅድሚ ሕጂ ባ ቅድሚ ክልተ ዓመት ኣጠንቂቖምኒ ነይሮም፣ ብሰንኪ እዮም ሕጂ ከም ድላዮም ከውፁኒ ዝኽእሉ ነይሮም ከይትብል ሕተት። ፐርከ ኣብኡታት ከማን ክስታይ ኣሎ። እዚ ድሕሪ ውሱን ግዜ ይወድቕ እዩ። እቲ ቅድሚ ሕጂ ዘጠንቀቑኻ ነዊሕ ዓመታት እንድሕር ኣብ መንጎ ጸኒሑ ኣይሰርሕን እዩ። ናይ ቀደም እዩ በቃ። ናይ ሕጂ ቀረባ ግዜ እንድሕር ዘይኮነ ንኣብነት እየ ዝብለኩም ዘለኹ። ኤኒወይ ፐርማነንት ስራሕ እንድሕር ኣለካ ሱቕ ኢልካ ከይትወፅኣሎም ሕተት፣ መሰልካ ኣብ ጎንኻ እዩ ዘሎ። ንሕና ከዓ ኣብ ጎንኻ ኣለና ማለት እዩ። ነዚኦም ከም ዝበልኩኻ ቴሌፎን ክትድውል ትኽእል ኢኻ። እንድሕር ከምኡ ኮይኑ ካልእ ሕቶ ዝያዳ ኣለካ ከዓ ጠበቃ ትሕዝ ማለት እዩ። ኣብ ኮሚታት ሕቶ እንድሕር ኣለኩም ንገሩኒ፣ ከመይ ጌርኩም ጠበቃ ከም ትረኽቡ ዝበለፀ ኣብቲኣ ቦታኹም ከማን ኣብቲኣ ዘለኹማ እሱኢታት ኩሉ ወይ ኣነ ዝፈልጦም ጠበቃታት እኹል ኣለዉ ከማን እንድሕር ኣፍቂዶም ኣብ ካልእ ዓዲ እንድሕር ኣለኻ ከማን ክሓትት ይኽእል እየ፣ ፀገም የብሉን። በርከ ጥዑይ ጠበቃ ኣብ ዝኾነ ከድልየካ ከዓ ኣገዳሲ እዩ። ዝግደሰልካ ጠበቃ ከዓ፣ ጠበቃ ማለት ጠበቃ ኣይኮነን። ኣነ ብተመክሮ ክንደይ ሪአ ኣለኹ፣ ብዓቢ ፍልልይ ኣለዎም። ስለዚ ኣብ ከምኡ ክትዕወት እንድሕር ደሊኻ ጥዑይ ሰብ የድልየካ እዩ። እዚኣ ቪድዮ እዚኣ ከይትነውሓና፣ እቲ እዚኢታት ካብዚ እኳ ገሊኡ ትፈልጥዎ ነርኩም ትኾኑ። ብሕጂ ግን ከምኡ እንዳበልኩ ናይ ስራሕ ብሕልፊ ብዝያዳ ከምፅእ እየ። ናይዚኦም ሳይትኣርባይትስፊርማ ብሕልፊ ንሳቶም እንዲዮም ንብዙሕ ሰብ ዘሸግሩ ዘለዉ። ከምኡ ከማን መወዳእታ ክብለኩም ዝደሊ፣ ገሊኦም ሳይትኣርባይት እንታይ ይፅሕፉልካ፣ ድሕሪ ክንደይ ጫማ ዶ ክዳን ዶ እዚ ዶ ሂብናካ ነርና፣ ክንድዚ ክንቆርፀልካ ኢና ይብሉኻ። ምለሰልና ከይበሉኻ እቲ ገንዘብ ይሕስዎ። ዋ፣ ኣቑሑቶም ትመልሰሎም፣ እንታይ ኣምሲልካ ትኸፍሎ? ማለተይስ ናቶም እዩ፣ ክኸፍሉልካ ከዓ ይግብኦም እዩ። እሳቶም ከዓ እኳ ካብ መንግስቲ እቲ ገንዘብ ክወሃብዎ እዮም። ስለዚስ ኣብ ከምኡ ከማን የታልሉ እዮም። ብዙሖም ዘታልሉ ሓቂ ሓሽ ኣነ ብዙሕ ይርአ ዘለኹ። ከምኡ ከዓ ሳይት ኮንቶ ተኸታተልዎ። ከመይ ኢኹም ትሰርሑ፣ ሰዓት ክንደይ ኢኹም ትኣትዉ፣ ሰዓት ክንደይና ንወፅእ፣ እቲ ሳይት ኮንቶ ናቶም ክርዳእካ ከማን ቀሊል ኣይኮነን። ኣብ ከምኡ ከዓኒ ድሕር ኣይትበሉ። ደሓን ደሓን ንሳቶም ልክዕ ይገብርዎ እዮም። እስኻትኩም ግዜኹምን ጉልበትኩምን ኢኹም ትህብዎም ዘለኹም። ስለዚ መሰልኩም ከዓኒ ክሕለወልኩም ኣለዎ። ክስታይ ኩኑ፣ ኣለርት ኩኑ፣ ማለት ንቑሓት ኩኑ፣ ክትነቕሑ ፈትኑ፣ ሕተቱ ከዓኒ። ይፈልጥ እየ ወይ ስክፍታ፣ ጌጋ ሕቶ የለን። Es gibt keine dumme Frage ዝበሃል ኣሎ። ዝሓትት ጥራይ ከዓኒ መልሲ ዝረክብ። ስለዚ ኣይትሰከፉ። እዚ ቀልዓለም ናይ ዓድና ኣይሰርሕን እዩ ብዛ ዓዲ። ተባዓት ኩኑ። ሰሰናይ ትምንየልኩም። ከምኡ ኣብ ካልእ ቪድዮ ይራኽበና። እዚ ቪድዮታት ከይነውሕ እንዳፈራሕኩ እየ። በብቁሩብ፣ በብ7 ወይ 10 ነጥቢ ገይረ ከምፅአልኩም እየ። ባይ፣ ብሩኽ መዓልቲ።